ሃሌሉያ። ኢየሱስ ኩላ ምድሪ ዝግዝእሉ፣ እዚ ኣምላኽ እዚ ኢና ነምልኽ ዘለና። እዚ ዓቢ ኣምላኽ ኢና ነምልኽ ዘለና። በዚ ባህ ይበልኩም፣ በዚ ደስ ይበልኩም፣ ብኡ ባህ ይበልኩም። ሃሌሉያ። ዝምስገን እንተሎ ኢየሱስ ጥራይ እዩ። ዝውደስ እንተሎ ኢየሱስ ጥራይ እዩ። ክኸብር ዘለዎ እግዚኣብሔር ጥራይ እዩ። ሃሌሉያ። ክስገደሉ ዘለዎ ኢየሱስ ጎይታ በይኑ ጥራይ እዩ። ክብሪ ኩሉ ንዓኻ ይኹን ኣባ፣ ተመስገን። ከመይ ሓዲርኩም? ከመይ ሓዲርኩም? ደሓን ዶ ሓዲርኩም? እግዚኣብሔር ሰናይ እዩ። ናይ እግዚኣብሔር ቃል ክነግረና ከሎ ኣብ ምድሪ ዘለዉ ቅዱሳን ክቡራን እዮም። ኣሜን። ባህገይ ኩሉ ናባታቶም እዩ ዘሎ ኢሉ። ናይ እግዚኣብሔር ባህጊ ኣብ ህዝቢ እዩ። ኣሜን። ናይ ቅዱሳን ባህጊ እውን ከምኡ እዩ ክኸውን ዝግባእ። እግዚኣብሔር ይባረኽ። ዳዊት ንዕኡ ስለ ዝተረድኦ እዩ ከምኡ ኢሉ ማለት እዩ። ኣምላኽ ይመስገን። መዘምራን እግዚኣብሔር ይባርኽኩም። ጽቡቕ ዝኾነ ግዜ ጸኒሕና፣ ኣምላኽ ይመስገን። ኣብ ቃል እግዚኣብሔር ኣብ ካልኣይ ቆሮንጦስ ምዕራፍ 9፣ 8ን 9ን ከንብብ እየ እሞ፣ ናብቲ ናይ መባእን ዕሽርን ምውጻእ ክንከይድና ማለት እዩ። ኣምላኽ ይመስገን። ከምዚ ዝብል ቃል ኣሎና። ከምቲ እቲ ጽሑፍ ዘረወ ንድኻታት እውን ሃበ፣ ጽድቁ ንዘለኣለም ይነብር ዝብሎ፣ እንታይ ዝብለና ዘሎ? ብናይ ሓደ ምሃብ ወይ ከላይ ብናይ ሓደ ሳክሪፋይስ እንታይ ኮይና ኢና? ብዙሓት ተጠቀምቲ ኮይና ኢና። ኣምላኽ ይመስገን። ብዛዕባ ጎይታና የሱስ ክርስቶስ ኣመልኪቱ እዩ ዝዛረብ እዚ ክፍሊ ጽሑፍ ኣብ መዝሙር ዳዊት። ከምቲ እቲ ጽሑፍ ዘረወ ንድኻታት እውን ሃበ፣ ጽድቁ ከኣ ንዘለኣለም ይነብር ዝብሎ ኣምላኽካ ኢሉ ሽዑ። ምእንቲ ብኹሉ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ። ኣሜን። ጳውሎስ ክጽሕፍ ከሎ ብጣዕሚ ዘገርመኒ ማለት እዩ፣ እቲ ዝጥቀመሉ ኣገላልጻ ብጣዕሚ እዩ ደስ ዝብል ማለት እዩ። ኣምላኽ ይመስገን። እንታይ ኢልና ኣሎ? መታን ብኹሉ፣ ኩሉ ሳዕ፣ ኩሉ ዝኣክል ሒዝኩም ይብለና ኣሎ ማለት እዩ። ኣምላኽ ይመስገን። ብኹሉ፣ ብዘድሊ ዘበለ ኩሉ ማለት እዩ። ኣብ ኩሉ መዳያዊ ህይወት። እንደገና ኸዓ ኩሉ ሳዕ፣ እንደገና ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ ይብል። ኣምላኽ ይመስገን። ኣሜን። ንሰናይ ግብሪ ጸብለል ክንብል ናይ እግዚኣብሔር ሓሳብ እዩ። ኣሜን። ኣምላኽና ጽቡቕ ምግባር ልማዱ እዩ። ንኹሉ በብግዚኡ ጽቡቕ ይገብር። ኣሜን። ንሱ ሰናይ ኣምላኽ እዩ። እግዚኣብሔር ይመስገን። ስለዚ ናቱ ባህሪ ተኻፈልቲ ከም ምዃንና መጠን ብሰናይ ግብሪ ጸብለል ክንብል ይደሊ እዩ እግዚኣብሔር። መታን ከምኡ ክንከውን ግን ጸጋ የድልየና እዩ። ለካ ምሃብ እውን ጸጋ እዩ። ኣሜን። ኣሜን ዶ ክሰምዕ? I need this grace እስኪ በሉ። ኣምላኽ ይመስገን። እዚ ጸጋ እዚ የድልየኒ ኣሎ እስኪ በሉ። የስ፣ ከም ኤርትራውያን ተኾብቲ ኢና እምበር ወሃብቲ ኣይኮንናን። ደግማ ዶ? ምትኳብ ንፈልጥ ኢና። ጨርባሕ ምባል ማለት ሰናቲም፣ ኮይንስ። ኣብቲ ካልእ ዝለመድናዮ ኣብ ቤት እግዚኣብሔር እውን ከምኡ ዓይነት ኣካይዳ ኢና ንኸይድ ማለት እዩ። ግና ኸ ኣምላኽ ይመስገን፣ እዚ ቃል ግን ይብለና ኣሎ። ሎም መዓንቲ ናይ እግዚኣብሔር ጸጋ ክንቅበል እሞ ኣምላኽ ይመስገን ብመደብ ብዕላማ እንታይ ክንከውን? ወሃብቲ ሃያባት ክንከውን፣ በዚ ጸጋ እዚ እውን ጸብለል ክንብል። በዚ ጸጋ እዚ ጸብለል ክንብል ከሎና ኩሉ ሳዕ ዝኣክል ኩሉ ሒዝና ኣብ ኩሉ ማለት እዩ። ኣምላኽ ይመስገን። እንታይ ክንገብር ንከኣለና እዩ ማለት እዩ? ሰናይ ግብሪ ንምግባር ጸብለል እንብል ሰባት ክንከውን የኽእለና እዩ። ሃሌሉያ። ክንጽሊ ኢና። ኣምላኽ ይመስገን። እግዚኣብሔር መጀመርያ በዚ ናይ ምሃብ ጸጋ እዩ ጸብለል ዘብለካ። ኩሉ ዝኣክል ሒዝካ ንሰናይ ግብሪ መታን ጸብለል ክትብል። ጸብለል ማለት ልዕል ኢልካ ክትወጽእ፣ ዝረአ ነገር ክትገብር። የስ፣ ጽልዋ ዘለዎ ተጽዕኖ ዝገብር ነገር ክትገብር እንድሕር ደኣ ኾንካ፣ በዚ ናይ ምሃብን ናይ ምቕባል ነገር ዝተመኮርካ ክትከውን ኣሎካ ብለና ኣሎ እዚ ቃል። ጎይታ ንባርኸካ ኣሎና። እግዚኣብሔር ዓቢ፣ ንስኻ ዓቢ ኣምላኽ ኢኻ። ኢየሱስ ክርስቶስ ያው ሽም እግዚኣብሔር ኣቦ፣ እንሆ ከምቲ ቃልካ ዝብሎ ዘረወ ንድኻታት ከኣ ሃበ፣ ጽድቁ ንዘለኣለም ይነብር ተባሂሉ ከም ዝተጻሕፈ፣ ዝነብር ነገር መታን ክንገብር፣ ሰማይ ዝበጽሕ ተጽዕኖ ዘለዎ ዕዮ መታን ክንዓይ እግዚኣብሔር ኣቦ፣ በዚ ጸጋ እዚ ሎማዓንቲ ክትትንክፈና ብሽም የሱስ ክርስቶስ እጽሊ ኣለኹ። በዚ ጸጋ እዚ እግዚኣብሔር ኣቦ ጸብለል መታን ክንብል ክንክእል፣ በዚ ናይ ምሃብ ጸጋ ክትረድኣና ንጽሊ ኣሎና። ዘሎና ግዜ ባርኽ እግዚኣብሔር ኣቦ፣ ምስ ተዋጸኻ ኣብ ግቡእ መዓላ ኣብ ቁም ነገር ክውዕል ንስኻ በረኸትካ ከተንብረሉ ንጽሊ ኣሎና። ምስትውዓልና ባርኽ፣ ስለ ኩሉ ሰናይካ ተመስገን። ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይመስገን። ኣሸርስ ክመጹ እዮም፣ ወባን 20 ከዋጽኡ እዮም። ሃሌሉያ። እንደገና ተመሊሰኩም ኣለኹ። ደጊመ እንቋዕ ናብ ቤት እግዚኣብሔር ብሰላምን ብድሓንን መጻኹም። ዳዊት ክዛረብ ከሎ ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ኢሉ። ኣሜን። ትኪት ካብ ቤት እግዚኣብሔር ኣየትርፍኩም። ኣጆኹም። ኣሜን። ወልካም፣ እንቋዕ ብደሓን መጻኹም ክብለኩም ይፈቱ። እግዚኣብሔር ይመስገን። ምናልባት ኣጋይሽ እንተለውና ሰላም ክንብል። ኣጋይሽ ኣብ መንጎና ንመጀመርያ ግዜ ዝተረኸብኩም ኣብ መንጎና ኣጋይሽ ቅድሚ ሕጂ መጺኹም ዘይትፈልጡ ተለኹም ክትላለዩ ኢና። ኣብ ዘለኹሞ ምልክት ኢድ ክርኢ ደሊ ርኢ ኣለኹ። ሓራይ ካልእ ወይ ተባረኪ ወይ ተባረኩም ወይ ተባረኩም። ኣብዚ መስመር እዚ የለን። ኣብዚ እውን እርኢ ኣለኹ። ወይ ተባረኪ። እዚ እውን እርኢ ኣለኹ። እሺ፣ ኣምላኽ ይመስገን። ዋላ በዚ ክንጅምር ኢና። ሽምካን ካበይ ከም ዝመጻኻን ክትላለየና ደስ ይብለና። ኤልያስ ካብ ካናዳ። እግዚኣብሔር ይመስገን። ኣብዚ እውን ኣለዉ ስድራ ቤት ሓፍትና ወሓዚትን ሕራይ ስድራ ቤት ሓፍትና ወሓዚትን ዊንቱን እዮም። ኣምላኽ ይመስገን። ያ ዌልካም። ኣብዚ ርኤ ነይረ ድየ? ኦኬ። እሺ፣ እግዚኣብሔር ይመስገን። ዌልካም። እታ ክስታይ ድምፂ ክቕርብ ሓፂራትኒ። ኣብዚ የለን ምሽ? ኦኬ። ራሄል ካብ፣ ኦኬ፣ ዌልካም። የሕልፉለይ ድምፂ። ብስራት ካብ ኣስመራ። ያ፣ እግዚኣብሔር ይመስገን። እግዚኣብሔር ይባርኩም። ቤት ኣቦኹም እዩ። ኣምላኽ ይመስገን። ኣብ መንጎና ክትርከቡ ደስ ይብለና። ኣብዚ ከተማ ክሳብ ዘለኹም፣ ኣብዚ ቦታ ክሳብ ዘለኹም ከዓ፣ ኩሉ ግዜ ምሳና ሓቢርኩም እግዚኣብሔር ከተምልኽዎ ዕድመና እዩ ማለት እዩ። ኣምላኽ ይመስገን። እስኪ ሕፍስ ኣቢልና፣ ሕብር ኣቢልና ከዓ ዌልካም ክንብሎም ኢና ደጊምና። ኣብዚኣ እውን ሓደ ሰብኣይ ኣለና፣ ከላለ ሓፊሩ ኣሎ መስለኒ፣ ግን ደሓን ባዕለይ ከላሊ እየ። ኣይንገድፎ ኢና ግን ደሓን። እሺ፣ ኣምላኽ ይመስገን። እዛ መፅሓፍ እዚኣ ክሽየጥ ፀኒሓ ነይራ። ሪኢኹማ እንድሕር ዳ ኾንኩም ቅድሚ ካብቲ ሙቭ ምግባርና፣ ኣታ ወለዶ ቃል እግዚኣብሔር ኣስተውዕል ትብል መፅሓፍ ማለት እዩ። ኣምላኽ ይመስገን። ብሓውና፣ ኣገልጋሊ ኤፍሬም ገብረ ህይወት፣ ብርሃነ ተጻሕፈት ማለት እዩ። ኣምላኽ ይመስገን። ስለዚ ሎማዓንቲ ግን ብኣካል ኣሎ ኤፋር ኣብ መንጎና ማለት እዩ። ያ ዌልካም ኤፌ። ስለዚ እግዚኣብሔር ይመስገን ናብ መድረኽ ክዕድሞ እየ። ሎማዓንቲ ቃል እግዚኣብሔር ዘካፍለና እውን ንሱ እዩ ክኸውን። ስለዚ ኣምላኽ ይመስገን ከም ናይ ኣምላኽ ሰብ እስኪ ዌልካም ክንብሎ ኢና። ኤፌ። ህፃናት ኣለውና፣ ሶሪ። እንታይ ደኣ ደንጉዮም ሎማዓንቲ? ደንጉኹም ዶ ሎማዓንቲ? ያ ዌልካም፣ ንዕመ በሉ። እግዚኣብሔር ሃይለ የፍቅረካ እየ። የሱስ መንገድን ሓቅን ህይወትን እዩ። ፊልጵ 4:4። ነበት እግዚኣብሔር ንኺድ ምስ በለኒ ተሓጐስኩ። መዝሙር ዳዊት 23:1። እግዚኣብሔር ጓሳየይ እዩ፣ እጎድለኒ የብለይ። ፊልጵ 4:4። ኩሉ ሳዕ ብጎይታ ተሓጎሱ፣ ደጊመ ተሓጎሱ እብለኩም ኣለኹ። ዮሃንስ 1:1። ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል ከኣ ኣምላኽ ነበረ። ተመስገኑ እግዚኣብሔር ምፍራህ እዩ። የሱስ ጎይታ እዩ። This little light of mine, I'm gonna let it shine. This little light of mine, I'm gonna let it shine. This little light of mine, I'm gonna let it shine, let it shine, let it shine, let it shine. This little light of mine, I'm gonna let it shine. This little light of mine, ክባርኸኩም ዶ? ካብ ቤት እግዚኣብሔር ክንባርኾ። እስኪ ህዝቢ ኣምላኽ ኣእዳውኩም ዘርጊሕኩም ትባርኾም ኢኹም። ብየሱስ ክርስቶስ ሽም ንባርኾም ኣለና። እዞም ሕፃናት እዚኦም እግዚኣብሔር ኣቦ ከምዚ ዝዘመርዎ ኣብ ቤትካ ክዝምሩ ክነብሩ፣ ኣብ ኣሜን። ቤትካ ይተኸሉ። ኣሜን። ብሽም የሱስ ክርስቶስ ምስትውዓሎም ዘበለ ይባረኽ። ኣሜን። ህይወቶም ይባረኽ። ምእታዎም ምውፅኦም ኩሉ ይባረኽ። እግዚኣብሔር ኣቦ ካብዛ ሰዓት እዚኣ ብጥዕና፣ ብጸጋ፣ ብሓይሊ፣ ብቁመት፣ ብኩሉ ይባረኹ። ብምስትውዓል ይባረኹ። ኣብ ቤትካ ይተኸሉ። ብሽም የሱስ ካብ ቤት እግዚኣብሔር ባረኽናዮም። ኣሜን። ኣሜን። እግዚኣብሔር ይባረኽኩም። ኣሜን። ኣብ ክላስኩም ኣሜን። ኪዱ። ከመይ ጸኒሕኩም? ደጊመ እንደገና ዌልካም ክብለኩም ይደሊ። ኣምላኽ ይመስገን። ስለዚ ኤፊ ሓወይ ናብዚ ክመጽእ እዩ። ኣምላኽ ይመስገን። እግረ መንገዲ ሓደ ነገር ኢንካሬጅ ይገብረኩም። ኣይ ቲንክ ደይተሸጣ ተረፍ ኣለዋ መስለኒ። ገዚእኹም ሎማዓንቲ ተጠቕሊለን ሒዝወን ድኸይድ እንታይ እዩ ክገብሮ ንዕኡ ዝምልከት ይኸውን ማለት እዩ። እቲ ናይ ሽያጥ ገንዘብ ግን ሸይጥና ከነረክቦ ኣሎና ማለት እዩ። ምክንያቱ ብዙሕ ፕሮጀክታት ስለ ዘለና እየ ከምኡ ዝብል ዘለኹ። እዚ ንፉዕ ለማኒ እየ ኮይነ ዘለኹ። እዛ ህንፃ ከይተሰርሐት ከላ ኣይነቋርፅን ኢና ምሕታት ማለት እዩ። ኣምላኽ ይመስገን። ኤፋር ንዓሞ ናብዚ ርእስኻ ንእሽተይ ኣላሊኻ። ኣምላኽ ይመስገን። ናብቲ ዝቕፅል ቃል ኣምላኽ ሰግር ማለት እዩ። You're welcome. ሰላም ኣምላኽ ንኹልኹም ይኹን። ሰላም ዲኹም? ኩሉ ሰላም ዲ? ዓዲ ከመይ ይገብር ኣሎ? ብዙሕ ግዜ ተመላሊሰ እሞ ነዛ ከተማ ግን ከምቲ ዝግባእ ክረግጻ ኣይከኣልኩን። ኣምላኽ ምሕረት ኣብዚሕለይ። ሰላም ክብል ኢለ እየ መጽየ። እዚ ኦፖርቹኒቲ እውን ተጸበዮ ኣይኮንኩን መጽየ። ከምዚ ብዙሕ ንኣገልግሎት ህንድፍ ኢለ ዝኣቱ ሰብ ኣይኮንኩን ማለት እዩ። ግን እግዚኣብሔር ይባርኩም መራሕቲ፣ እቲ ደገ ስለ ዝኸፈትኩምለይ። ሽመይ ምልላይ ዘድልየኩም ኣይመስልን። ኣብዚኣ ተጠቂዓ ስለ ዘላ። ስእለይ እውን እንታይ ከም ዝመስል ኣብዚኣ ወፂአ ኣለኹ፣ እንተዘይኮይኑ ግን ኣብዚኣ እውን ኣላትኩም ማለት እዩ። ብዝኾነ መጽሓፍ ምሕታም ቀሊል ኣይኮነን። ዝፈልጦ ሰብ ጥራሕ እዩ ዝፈልጦ ማለት እዩ። ክትጽሕፎ ዋጋ የኽፍለካ፣ ድሕሪ ምጽሓፍ ከተሕትሞ፣ ምስ ተሓተመ ኸኣ ክትዝርግሖ። ክሳዕ ኣብዚ ሽግር የብሉን። ኣብ ምእካቡ ግን ሽግር ኣሎ ማለት እዩ። ብፍላይ ከኣ ኣብ ህዝብና ብፍላይ። ስለዚ ኣምላኽ ምሕረት ኣብዚሕለይ። እዛ መጽሓፍ እዚኣ ዘይከደቶ ቦታ የለን። ኣብ ኖርዝ ኣሜሪካ፣ ኣብ ካናዳ ኣብኡ ስለ ዝቕመጥ ኣብኡ ተሓቲማ ማለት እዩ። ንምሉእ ኖርዝ ኣሜሪካ ተዘርጊሓ። ኣብ ፖላንድ ዝበሃል ኢሮፕ ድማ ተሓቲማ፣ ንምሉእ ኢሮፕ ተዘርጊሓ፣ ኤክሰፕት ኢታሊ። ኣብ ኣፍሪቃ ኸኣ ኣብ ናይሮቢ ተሓቲማ ማለት እዩ። ሳይሞን ሓውና እግዚኣብሔር ብርኽ የብሎ፣ ብዙሕ ዋጋ ከፊሉ፣ ቤት ማሕተም እናኸደ፣ ፈለው ኣብ እናገበረ፣ ፕሪንት ዝኾነ ካብኡ እናምፀ፣ እናሰደደ ንሞምባሳ፣ ንገለገለ ሰባት እውን ሃቦም እናበልክዎ ዋጋ ከፊሉ፣ እግዚኣብሔር ይባርካ ክብሎ ይደሊ ማለት እዩ። እግዚኣብሔር ይባርኩም ምሳኹም ስለ ዝኾነ ኣብዚኤ። ሓቀይ ምሽ ሳይሞን? ስለዚ እግዚኣብሔር ኣብዚሑ ብርኽ የብልኩም። እስኪ ዝገዛእኹማ ሰባት ክርኢ። ዝገዛእኹማ። ሕራይ፣ ካልኦት ከ? እሺ። ብጣዕሚ ኣዝያ ኣድቨርታይዝ ክገብር ደልየ ዘይኮንኩ ወይ ሸቃጢ ክኸውን ደልየ ዘይኮንኩ፣ I don't believe by ምሽቃጥ፣ ግን ኣዝዩ ዓቢ ቁም ነገር ዝሓዘት መጽሓፍ እያ። ገዚእኹም እንተተጠቒምኩምላ ንዓኹም ጥራሕ ዘይኮነ ንትውልዲ እትጠቅም መጽሓፍ እያ። ምኽንያቱ ካብ መጽሓፍ ነቢ ኤርምያስ ዝተወሰደ ሓሳብ እዩ ዘለዋ። እታ ርእስቲ እውን ካብ ምዕራፍ 2 ጥቕሲ 31 እያ ተወሲዳ። ኣታ ወለዶ ቃል እግዚኣብሔር ኣስተውዕል ዝብል ቃል። ስለዚ ኣምላኽ ምሕረት ኣብዚሕለይ ኣብዚኣ በጺሐ፣ ዝቕጽል እውን ካልእ መጽሓፍቲ ኣሎ። ከም ፍቓድ ኣምላኽ፣ ኣምላኽ እንተፈቒድዎ ብህይወት እንተሊና፣ የሱስ ከኣ እንተዘይመጽዩ ማለት እዩ። የሱስ ጎይታ እዩ። የሱስ ጎይታ እዩ። ኩሉ ሰላም ዲ ካልእ? ስለዚ ካብዚ መጽሓፍ እዚ ካብ ዝምህረኩም ኢለ ካልእ ቃል ኣምላኽ ተዳልየ መጽየ ስለ ዘለኹ እዚኣ ከተንብብዋ ይደሊ ማለት እዩ። የሱስ ጎይታ እዩ። ስለዚ ካልእ ሓሳብ ሎማዓንቲ፣ ኣምላኽ ክረድኣና እዩ። ሕጽር ዝበለ ቃል ኣምላኽ ክንርኢ ክንፍትን ኢና። እስከ ሓቢርና ንጸሊ። እስከ ንጸሊ። ኣምላኽ ተዛረበኒ እስኪ ንበሎ። ኣምላኽ ይዛረብ እዩ። ኣምላኽ ከይተዛረበ ሓሊፉ ኣይፈልጥን። ናይ እግዚኣብሔር ቃል ግን እንታይ ይብል? እግዚኣብሔር ሓንሳብ ክልተ ሳብ ይዛረብ፣ ሰብ ግና ኢልዎ። You see? ኣምላኽሲ ይዛረብ እዩ ማለት እዩ። እንተ በቲ እግዚኣብሔር ይዛረብ። ግን ሎሚ እግዚኣብሔር ንልብና ክዛረቦ እስከ ንጸሊ። ንልበይ ተዛረቦ እግዚኣብሔር እስከ ንበሎ። ሎሚ ናትካ ዝኾነ መልእኽቲ ይደሊ ኣለኹ እግዚኣብሔር ንበሎ። ወጼ ንብዙሓት ከውፅእ፣ ተሳጊረ ንብዙሓት ከሳግር፣ ሓሊፈ ንብዙሓት ከሕልፍ፣ ተፈዊሰ ንብዙሓት ንፈውሲ ምኽንያት ክኸውን፣ ሎሚ እግዚኣብሔር ንልበይ ተዛረቦ ንበሎ። ኣየ ኣምላኽ ክዛረበካ ክጥዕም፣ ክጥዕም። እስከ ሎሚ ተዛረበኒ እግዚኣብሔር ንበሎ ኣሕዋተይ። መጺኻ ምምላስ ኣሎ፣ ኣቲኻ ምውጻእ ኣሎ። ኣምላኽ እንተተዛሪቡ ግና ፈውሲ ኣሎ፣ ህይወት ኣሎ፣ በረኸት ኣለዉ። እስከ ከምኡ ንበሎ ሎሚ፣ ተዛረበኒ እግዚኣብሔር። እዛ መዓልቲ እዚኣ ኣይትሕለፍ። ሓንቲ ቃል ሒዘ ናብ ቤተይ ክምለስ ንበሎ። ሓንቲ ቃል፣ ሓንቲ ቃል ጥራይ ተዛረብ ኢሉ ኣሎ። ቃል ጥራይ ተዛረብ። እታ ቃል ትብል ሰንተንስ ኣይትብልን እያ። ቃል ቃል እያ ከም ዘላታ። ቃል ጥራይ ተዛረብ። ሎሚ ቃል ተዛረብ እግዚኣብሔር እስኪ በልዎ። ሓንቲ ቃል። ኣምላኽ በታ ቃል እቲኣ ይፍውስ። ኣምላኽ በታ ቃል እቲኣ የውፅእ። ኣምላኽ በታ ቃል እቲኣ ሓይሉ ይገልጽ። ኣምላኽ በታ ቃል እቲኣ ግብርታቱ ይገብር። ኣቦና እግዚኣብሔር ነኽብረካ ኣለና። ምሕረት በዚሕልና ከምዚ ኢልና ኣብ ቅድሜኻ ስለ ዘለና ንዓኻ ንበይንኻ ክብሪ ንህብ ኣለና። ከማኻ ዝበለ ኣምላኽ ኣብ ዘመናት ኩሉ ኣይተረኣየን፣ ኣይተሰምዐን፣ ኣይተዘንተወን፣ ኣይተጻሕፈን። ንስኻ በይንኻ ኢኻ እሞ እግዚኣብሔር ንዓኻ ንበይንኻ ክብሪ ንህብ ኣለና። ይግብኣካ ስለ ዝኾነ እግዚኣብሔር ክብሪ ንበካ ኣለና። ኣነን ኣሕዋተይን ኣብ ቅድሜኻ ፍግም ንብል ንዓኻ ንበይንኻ እግዚኣብሔር፣ እግዚኣብሔር ስለ ዝኾንካ ክብሪ ኩሉ ተጠቕሊሉ ንዓኻ ይኹን። ጉባኤና ንስኻ ክበረሉ፣ ግዜና ንስኻ ክበረሉ። መንፈስካ ጥራሕ ነዚ ጉባኤ እዚ የንቀሳቕሶ። ሎሚ እግዚኣብሔር ኣብዚ ጉባኤ እዚ ክንምስክር ክንክእል፣ እዚአን ኣጻብዕቲ ኣምላኽ እየን ምባል ክንክእል እግዚኣብሔር ኣጻብዕትኻ ኣብዚ ቤት እዚ ትገለጽ ንብል ኣለና። ኣእዳውካ ጥራሕ ኣብዚ ቤት እዚ ኣንቀሳቕሶ ንብል ኣለና። ወኣምላኽ ክበር ብሽም የሱስ ኣሜን። የሱስ ጎይታ እዩ። ሓይለይ ኣብ ስነ ጽሑፍ እምበር ኣብ ስብከት ኣይኮነን፣ ግን በቲ ዘለኒ ክገብሮ እየ ማለት እዩ። ሎሚ ምሳኹም ሓቢረ ዝሪኦ ሓሳብ ኣብ ጉዕዞ ህይወትና፣ ኣብ ኣገልግሎትና፣ ከምኡ እውን ኣብ ኩሉ ናብራና ኣዝዩ ኣገዳሲ ወይ ከዓ መሰረታዊ ዝኾነ ሓሳብ ሓቢርና ክንርኢ ኢና። እዞም ምዕራባውያን ነዛ መሰረታዊ እትበሃል ሓሳብ ብኽልተ ቃል የቐምጥዋ። ቤዚክ ወይ ከዓ ስታንዳርድ ዝበሃል ነገር ኣሎ። ኩልና ንፈልጦ ቃል እዩ እዚ። እንታይ ዝብል ሓሳብ የቐምጡ መሲልኩም? ወይ መኪና ክትገዝእ ከለኻ ወይ ገዛ ክትገዝእ ከለኻ ንሶም ዝህቡኻ እዚ ቤዚክ እዩ፣ እዚ ስታንዳርድ እዩ ይብሉኻ። እንድሕር ንስኻ ከተመሓይሾ ደሊኻ ወይ ኣፕግሬድ ክትገብሮ እንድሕር ደሊኻ እዝን እዝን ክትውስኽ ኣለካ ይብሉኻ። እዝን እዝን ክትውስኽ ኣለካ። ንኣብነት መኪና ክትመጽእ ከላ ኣብ ውሽጣ ዝኾነ ስክሪን ዘይብላ፣ ብድሕሪት ሂች መጉተቲ ዘይብላ፣ ንዕኡ ዝመስል ካልእ ካልእ ነገራት ኣዲሽናል ኢኻ ትውስኾ። ምኽንያቱ እንታይ ክኸውን ኣለዎ? ኣፕግሬድ ክኸውን ኣለዎ ማለት እዩ። ወይ ስታርተር፣ ኪ ስታርተር ብኢድካ ሪሞት ስታርተር ማለት እዩ። ክትጥቀም እንድሕር ኮንካ ናይ ግድን ኣፕግሬድ ክትገብሮ ኣለካ። እምበኣር እዚ ሎሚ ኣነ ዘካፍለኩም ሓሳብ ቤዚክ ወይ ከዓ ስታንዳርድ ዝብል ሓሳብ ዘለዎ እዩ። ቤዚክ ኣብ መንፈሳዊ ህይወትና ኣዝዩ ክጠቕመና ዝኽእል፣ ኣብ ኣገልግሎትና ኣዝዩ ክጠቕመና ዝኽእል፣ ኣብ ምእታውና ኣብ ምውፃእና ክጠቕመና ዝኽእል፣ ኣብ ሓዳርና ክጠቕመና ዝኽእል ሓሳብ እየ ክበኩም። እምበኣር ነዚ ሎሚ ንሪኦ ሓሳብ ኣብ ዝሓለፈ ቁሩብ ተንኪፈ ኣለኹ ብገለ ኣገልግሎታት ቁሩብ፣ ግን እንታይ ዝብል እዩ? መሰረትካ ምፍታሽ ዝብል ሓሳብ ክንርኢ ኢና። መሰረትካ ምፍታሽ፣ መሰረትኪ ምፍታሽ ዝብል ሓሳብ። ብሩህ ድዩ? ኩሉ ጽቡቕ ኣሎ? የሱስ ጎይታ እዩ። እሺ፣ ክንቅጽል ኢና። መሰረት ኣዝዩ ኣገዳሲ ነገር እዩ። መሰረት ኣዝዩ ኣገዳሲ ነገር ድዩ? Do you believe by this one? መሰረት ኣዝዩ ኣገዳሲ ነገር እዩ። መሰረት እዩ። መሰረት ወይ ከዓ ምንጪ ክጥዒ እንተዘይክኢሉ እቲ ውፅኢት ወይ እቲ ፍረ ክጥዒ ኣይክእልን እዩ። መጀመርያ ክጥዒ ዘለዎ እንታይ እዩ? መሰረት ወይ እቲ ሱር እዩ ክጥዒ ዘለዎ፣ እቲ ምንጪ እዩ ክጥዒ ዘለዎ። ምንጪ ክጥዒ እንተዘይክኢሉ it doesn't matter ኣብ ላዕሊ ዘቐመጥካ ቀምጠሉ ጥዕና ዝበሃል የብሉን፣ ዋላ ሓንቲ የብሉን። ስለዚ ጽባቐ ወይ ከዓ መልክዕ ናይቲ ኣብ ላዕሊ ዘሎ ኣብ ታሕቲ እዩ ዘሎ። ኣበይ? ኣብቲ መሰረት፣ ኣብቲ ፋውንዴሽን እዩ ዘሎ። ስለዚ መሰረት ዝብል ሓሳብ ሎሚ ከተቕልብሉ ደልየ ኣለኹ ማለት እዩ። ንኣብነት መልክዕን ጽባቐን ናይ ሓደ ቤት ዝምዘን ብመጠን ጽባቐኡ ኣይኮነን። ብመጠን ጽባቐኡ ኣይኮነን። እዚ ገዛ እዚ ጽቡቕ እዩ ክትብሎ ትኽእል፣ ቀለም ስለ ዝተለኸየ፣ ስለ ዝወቀበ፣ ወይ ብዙሕ ነገር ሓንጀመንጂ ስለ ዘእተውሉ ጽቡቕ ማለት ኣይኮነን። መለክዒ ወይ ከዓ መምዘኒ ናይ ሓደ ጽባቐ ቤት መሰረቱ እዩ። መሰረት እንተዘይጥዕዩ ናቲንግ፣ ትርጉም የብሉን። ብዙሕ ገዛ ማለት ብዙሕ ግዜ ብሰራዊት ስለ ዝነበርኩ፣ ብፍላይ ኣብቲ ንነብሮ ዝነበርና ገጠር ዋሕዲ ናይ መሰረት ኣገባብራ ስለ ዘለዎም፣ ገዛ ክትነቅዕ ኮላ ብምንታይ ትጅምር? ብላዕሊ። መሰረታ ዘይጠዓየ ገዛ ምንቃዕ ብምንታይ ትጅምር መሲልኩም? ብላዕሊ። ንምንታይ ብታሕቲ I mean ዘይትጅምር? ብጣዕሚ እዩ ዝገርመኒ። ብምንታይ ትጅምር? ብላዕሊ። መሰረት ኣዝዩ ኣገዳሲ እዩ። እቲ ምንጪ ኣዝዩ ኣገዳሲ እዩ። እቲ ሱር ኣዝዩ ኣገዳሲ እዩ። ስለዚ ኢና ነዚ ነገር እዚ ክንዛረበሉ ደሊና ዘለና። ገዛ ዝጸበቐ ይጸብቕ፣ ዝወቀበ ይወቅብ፣ መሰረቱ እንተዘይጥዕዩ ጥዑይ ቤት ክበሃል ፈጺሙ ኣይክእልን። ፈጺሙ እዩ ዘይክእል። ስለዚ ክንሓስብ ኣለና ማለት እዩ። ስለዚ እቲ ሕቶ ናይ መሰረት ሕቶ እዩ። እቲ ሕቶ ወይ ከዓ እቲ ጉዳይ ናይ መሰረት ጉዳይ ደኣ እምበር ናይ ዝረአ ናይ መልክዕ ናይ ዘብለጭልጭ ነገር ኣይኮነን፣ ኣይኮነን፣ ኣይኮነን። እቲ ጉዳይ ናይ ምንታይ እዩ? ናይ መሰረት። ጽባቐ ቤት ኣበይ ተሓንጊጡ ኣሎ መሲልኩም ወይ ኣበይ ተኣሲሩ ኣሎ? ኣብ መሰረት። መሰረት እዩ ሒዝዎ ዘሎ። እግዚኣብሔር ዘገድሶ መሰረትና እዩ። ትኣምኑ ዶ በዚ? ሰይጣን ዘገድሶ ኸዓ መሰረትና እዩ። ነቲ ምሳኹም ዘሎ ሰብ ሕዝዎ እሞ፣ እግዚኣብሔር ዘገድሶ መሰረትካ እዩ፣ ሰይጣን ዘገድሶ ኸዓ መሰረትካ እዩ በሉለይ። እግዚኣብሔር ጉዳዩ ምስ መሰረትና እዩ። ሰይጣን ከዓ ጉዳዩ ምስ መን እዩ? ምስ መሰረትና፣ ምስ መሰረትና እዩ። ኣብ መጽሓፍ ቅዱስ ሰይጣን ንመሰረትና ከም ዘገድሶ ዝነግረና ኩልና ንፈልጦ ጥቕሲ ኣብ ትንቢት ናሆም እንድሕር ኬድና እንታይ ዝብል ሓሳብ ንረክብ? ምዕራፍ 2 ጥቕሲ 2 እንታይ ዝብል ሓሳብ ኣሎ? እቲ መብረሲ እንታይ ይገብረካ ኣሎ? ይድይበካ ኣሎ። ይወርደካ ኣሎ ድያ ትብል እታ ቃል? ዋይ ይወርደካ ኣሎ ዘይበለ? መብረሲ ብላዕሊ ኣይወርድን እዩ። መብረሲ ግን ብታሕቲ እዩ ዝድይብ። ብምንታይ? ብመሰረትካ፣ ብእግርኻ ብታሕቲ እዩ ዝጅምረካ። ስለዚ ኣምላኽ ክዛረብ ከሎ፣ ኣይ ሚን፣ እዚ ነቢይ እዚ ክነግረና ከሎ እንታይ ዝብል ዘሎ? እቲ መብረሲ ይድይበካ ኣሎ፣ ይወርደካ ኣሎ ይበለና ኣብዚ። ስለዚ መብረሲ ክድይብ እንድሕር ኮይኑ ብታሕቲ፣ ንምንታይ ድዩ ንሓንቲ ቤት ዓንዲ ናይ ሓንቲ ቤት ፍልሖ ክበልዓ እንድሕር ደልዩ ንምንታይ ብላዕሊ ዘይጅምራ? ፍልሖ ትፈልጡ ዲኹም ባይዘወይ? ንምንታይ ብላዕሊ ዘይጅምር ፍልሖ? ዳን ንፍልሖ ዘገድሶ እንታይ እዩ? ተወዲኣ። ኣብ ዓድና እዚ ዝተቓጸለ ዘይቲ ዝብልዎ ገዛ ክሰርሑ ከለዉ ኩዒቶም ነቲ ዓንዲ ዘይቲ እዮም ዝለኽይዎ። ከምኡ ዲ ይኮነ? ዘይቲ ይለኽይዎ። እንታይ ካይገብር? ፍልሖ ካይሕዞ። ኣብ መዝሙር ዳዊት እንድሕር ኬድና እንታይ ዝብል ቃል ንረክብ መሲልኩም? ዝገርም ቃል ኣሎ። ንስጉምተይ ኣብ ኣሰርካ ኣጽንዓዮ። ኣብ ካልእ ምስ ከድና እንታይ ኢሉ? ኣሰርካ ስብሒ። ዩ ሲ? ስብሒ። ዳዊት ንስጉምተይ ኣብ ኣሰርካ ኣጽንዓዮ ምስ በለ፣ ግን ኣሰርካ ኸ እንታይ ኢሉ ኣሎ? ስብሒ። ራእይዎ እቲ ስብሒ። ስብሒ ማለት እኮ ዘይቲ እዩ። ልክዕ ከምቲ ኣብ ሃገርና ሓንቲ ህድሞ ክትስራሕ ኮላ እቲ ዓንዲ ናታ ኣብ ዘይቲ ጠሚዖም ወይ ከዓ ዘይቲ ፍሲሶም ዝገብርዎ እንታይ ከይድይባ? ፍልሖ ከይድይባ ምእንቲ። ዋው! ኣሰርካ ስብሒ እዩ ዘንጠብጥብ ኢሉ። ስለዚ ፍልሖ ንሓንቲ ቤት ክጅምራ ከሎ ብታሕቲ ዝጅምራ እንድሕር ኮይኑ፣ ሰይጣን ከዓ ጉዳዩ ምሳና ብምንታይ እዩ ዝጅምር? ብታሕቲ፣ ብመሰረት። ከርእየኩም እየ ደሓን ገለ ሓሳብ እንዳረኣኹኩም ስለ ዝኸይድ። ስለዚ ንሰይጣን ዘገድሶ እንታይ እዩ? መሰረትና። እግዚኣብሔር ከዓ ጉዳዩ ምስ ምንታይና እዩ? ምስ መሰረትና። ሰይጣን ካልእ ጉዳይ የብሉን። ዕንክሊል ዝብል መሰረትካ ክሕዝ እዩ። እግዚኣብሔር ከዓ ጉዳዩ ምስ ምንታይ እዩ? ምስ መሰረትካ እዩ። ምስ መሰረትካ እዩ። ናይ ገለ ሰባት መሰረት ማለት መሰረት ናብሮኦም፣ መሰረት ሓዳሮም፣ መሰረት ስርሖም፣ መሰረት ኣገልግሎቶም፣ ኮታ ኩለንትንኦም ኣብ ሰባት ዝተሰረተ እዩ። ኣበይ ዝተሰረተ እዩ? ኣብ ሰባት ዝተሰረተ። ወይ እውን ኣብ ዓበይቲ ኣገልገልቲ ዝተመስረተ እዩ። ኣብ ዓበይቲ ኣገልገልቲ ኩስቶ በላ ኣምላኽ በላ እዩ። ሓሳብ የኽበኩም ደልየ። ወይ ከዓ ኣብ ዓበይቲ ቤተ ክርስቲያን ዝተሰረተ እዩ። ኣብ ዓበይቲ ቤተ ክርስቲያን ወይ ከዓ ኣብ ፍሉጣት መራሕቲ ዝተሰረተ እዩ። ወይ ከዓ ኣብ ገንዘብ ዝተሰረተ እዩ። ክዛረቡ ከለዉ ከዓ ኩስቶ ከምዚ እንተበለ፣ ኩስቶ ከምዚ እንተበገበለ፣ ክስቶ ከምዚ እንተገበረ፣ ከምዚ እንተወሰኸ ክብሉ ይውዕሉ። ዋይ? መሰረቶም ኣብ ምንታይ ስለ ዝገበሩ? ኣብ ነገራትን ኩነታትን ስለ ዝገበሩ። ሎሚ እዚ ሕቶ እዚ ክሓትት ይፈቐደኒ። ንሕና ኸ ከም ኣመንቲ፣ ከም ኣገልገልቲ መሰረትና ኣበይ ዝተሰረተ እዩ? ነቲ ምሳኹም ዘሎ ሰብ መሰረትካ ኣበይ ዝተሰረተ እዩ በሉለይ። መሰረትና ኣበይ ዝተሰረተ እዩ? ኣብ ጥቕምና፣ ኣብ ስልጣን፣ ኣብ ወገንነት ወይ ኣብ ካልእ ካልእ? ኣብ ምንታይ ዝተሰረተ መሰረት እዩ ዘለና? እምበኣረይ ነዚ ኣብ ላዕሊ ዘሎ ሕቶ ብርድኢት መልሲ ክትህብሉ ብፍቕሪ ኣምላኽ ክሓተኩም እየ። ብፍቕሪ ኣምላኽ እየ ዝሓተኩም። ኣቦታት ክምስሉ ከለዉ መን ምዃንካ ክፈልጠካስ ምስ መን ከም ትኸይድ ንገረኒ ይብሉ። ኣነ ነዛ ሓሳብ እዚኣ ብጣዕሚ ስለ ዝፈተኽዋ ይደጋግማ ኣለኹ ብዙሕ ግዜ። እንታይ ኢለ ቀይረያ ኣለኹ መሲልኩም? መን ምዃንካ ክፈልጠካ ኣበይ ከም ዝተሰረትካ ንገረኒ። ኣበይ ከም ዝተሰረትካ ንገረኒ። ሰብ እትፈልጦ መሰረቱ እንተፈሊጥካ ጥራሕ እዩ። መሰረቱ ካይፈለጥካ ንሰብ ክትፈልጦ ኣይትኽእልን ኢኻ። ዋላ ሓንቲ ክትፈልጦ ኣይትኽእልን ኢኻ። የሱስ ጎይታ እዩ። እምበኣር ሕማም ወይ ሽግር ናይ ደቂ ሰባት ኣብ መሰረቶም እዩ ዘሎ። ሕማም ናይ ደቂ ሰባት ኣብ ምንታዮም እዩ ዘሎ? ኣብ መሰረቶም እዩ ዘሎ። ሰብ ክፍወሰሉ ዘይከኣለ ሕማም ተሸኪሙ ዝኸይድ ዘሎ፣ እቲ ሕማም ኣበይ እዩ ዘሎ መሲልኩም? ኣብ መሰረት፣ ኣብ መሰረት፣ ኣብ መሰረት፣ ኣብ መሰረት። እምበኣረይ ሎሚ ንመጽሓፍ ቅዱስ መሰረት ብምግባር መሰረትካ፣ መሰረትኪ ፈትሽ፣ ፈትሺ ዝብል ሓሳብ ክንርኢ ኢና። ኣርእስቲ ስብከተይ እንታይ እዩ ዝብል? መሰረትካ፣ መሰረትኪ እንታይ ግበር? ፈትሽ፣ ፈትሽ። እዚ እዩ ርእስቲ ስብከተይ ናይ ሎሚ። እዚኣ መሰረት ትብል ርእየ እያ። ብጣዕሚ ትገርም እያ። ከምኡ ገይረ ይፈልጣን እየ። መሰረት ህይወትና፣ መሰረት ኣገልግሎትና፣ መሰረት ሓዳርና፣ መሰረት ስራሕና፣ ኮታ ኩሉ ሎሚ እግዚኣብሔር ክንፍትሾ ይደሊ ኣሎ። መሰረት እዩ ክፍተሽ ዘለዎ። መሰረት እንተዘይተፈቲሹ ናቲንግ። ብደገ 1000 ግዜ ይወቅብ፣ ይጸብቕ፣ እትን እትን ይግበር፣ it doesn't make difference። ፈውሲ ዘድልዮ በይ ስለ ዝኾነ፣ ኣብቲ ታሕቲ፣ ኣብቲ መሰረት፣ ኣብቲ ሱር ስለ ዝኾነ፣ ኣብቲ ምንጪ ስለ ዝኾነ። ስለዚ መሰረት ህይወትና፣ መሰረት ኣገልግሎትና፣ መሰረት ሓዳርና፣ መሰረት ስራሕና፣ ኮታ ኩሉ ሎሚ እንታይ ክግበር ኣለዎ? ክፍተሽ ኣለዎ። ነዛ መጽሓፈይ ብዙሓት ኣገልገልቲ ሰንሰር ክንገብራ ኢና ኢሎም ወሲዶማ። ሰንሰር ገይሮማ። ክሳዕ ሕጂ ዝተረፈት ኣይረኸብኩን። ተሪፋ ዝበለኒ ሰብ ኣይረኸብኩን። ኣንኮራ ደኣ ዝበለጸ ፊድባክ ረኺበ ካብ ብዙሓት ኣገልገልቲ። ኣንኤክስፔክትድ። እንታይ እየ ክብል ደልየ መሲልኩም? ሎሚ ሰንሰር ክኸውን ዘለዎ ነገርና ማእለያ የብሉን፣ የብሉን። ስለዚ መሰረት ምፍታሽ ከድልየና እዩ። መጽሓፍ ቅዱስ ከምዚ ዝብል ጽሑፍ ንረክብ። ኣብ ምሳሌ 30:26 እንድሕር ኬድና፣ ምሳሌ 30:26 ከምዚ ዝብል ሓሳብ ኣሎ። ብዛዕባ ጊሔታት እዩ ዝዛረብ። ጊሔታት ሓይሊ ዘይብለን ህዝቢ እየን፣ ግናኸ ኣባይተን ኣብ ምንታይ ይገብራ ኢልወን? ኣብ ኣኻውሕ። ኣስሚርኩም ላሕለፉ እዚኣ ደሓር ስለ ተድልየኒ። ከምኡ እውን ኣብ መዝሙር ዳዊት እንድሕር ኬድና 104:18 ከምዚ ዝብል ሓሳብ ንረክብ። ነዋሕቲ ኣኽራን ንመን ኢልዎ? ንሰሰውሕ ምስ በለ፣ ኣኻውሕ ድማ መዕቆቢ ጊሔታት ኢልዎ። መን? ኣኻውሕ። መዕቆቢ እንታይ? መዕቆቢ እተን ሓይሊ ዘይብለን ፍጥረት ጊሔታት። ትርእይዎ ዘለኹም እቲ ሓሳብ? እንድሕር ኣብ ኢዮብ ኬድና፣ ኢዮብ 28:10 ከምዚ ዝብል ሓሳብ ንረክብ። ኣብ ውሽጢ ኣኻውሕ ነዃላት እንታይ ይገብር ኢሉ? ይነድል፣ ዓይኑ ድማ ኣብኡ ክቡር ዘበለ ነገር። ዋው! ኣበይ? ኣብቲ ከውሒሲ ነዃል እንታይ ይገብር? ይነድል፣ ዓይኑ ድማ ኣብኡ ብሉጽ ዘበለ ነገር ትርኢ። ሎሚ ዓይንና እግዚኣብሔር ከፊቱ እዚ ብሉጽ እዚ የርእየና። ኣብ ሉቃስ እንድሕር ኬድና ድማ ከም ዝብል ሓሳብ ንረክብ። ኩልና ንፈልጦ ጥቕሲ 6:48። ብዛዕባ እቲ ብልሂ ሰብኣይ ክዛረብ ከሎ፣ ቤት ክሰርሕ ከሎ ኣዕሚቑ ዝኳዓተን መሰረቱ እውን ኣብ ከውሒ፣ ያኻ ስሙሩላ ኢኹም። መሰረቱ ኣብ ምንታይ? ኣብ ከውሒ ዝሰረተ ብልሂ ሰብኣይ ይመስል። ብዙሕ ነገር መጺኡ፣ ንዕኡ ግን እንታይ ኣይገበሮን? ናቲንግ፣ ናቲንግ። እንታይ ስለ ዝኾነ? መሰረቱ ኣበይ ስለ ዝገበረ? ኣብ ከውሒ፣ ኣብ ከውሒ። እምበኣር ጊሐታት ሓይሊ ዘይብለን ክነሰን ኣብ ከውሒ ይነብራ ካብ ኮና፣ ከውሒ ክቡር ነገር ካብ ሃለዎ፣ ከውሒ ጽንዓት ካብ ኮነ፣ እዚ ሕቶ እዚ ክንሓትት ይገብረና። ከውሒ መን እዩ? ከውሒ መን እዩ? መጽሓፍ ቅዱስ ብዛዕባ እቲ ከውሒ ክዛረብ ከሎ ኣብ ዘዳግም 32:4 ከምዚ ኢልና። ዘዳግም 32:4፣ ኩሉ መገዱ ፍርዲ እዩ እሞ እቲ ከውሒ ትብል ቃል ኣላ ኣብዚ። እቲ ከውሒ ግብሩ ፍጹም ኢልዎ። መን? እቲ ከውሒ። እቲ ከውሒ። ኣብ ዘዳግም 32:18 ከምዚ ይብል፣ ዝወለደካ ከውሒ ሓደግካ፣ ዝፈጠረካ ኣምላኽ ድማ ረሳዕካ ኢሉ። ዳዊት ኣብ ካልኣይ ሳሙኤል 22:47 እንተኸድና ከም ዝብል ሓሳብ ንረክብ። እግዚኣብሔር ህያው እዩ፣ እቲ ከውሐይ ከዓ እንታይ ይግበር ኢሉ? ይባረኽ። ከውሐይ እንታይ ይኹን? ኣምላኽ ብርኽ የብሎ ንዳዊት። ከውሒ ጽቡቕ ገይሩ ዝተረድአ ናይ ኣምላኽ ሰብ። መዝሙር 18:2 ዳዊት ከምዚ ኢሉ፣ እግዚኣብሔር ሲ ኢሉ፣ እንታይ ኢሉ? ከውሐይ፣ ከውሐይ። ከርእየኩም እየ ደሓን ብዙሕ። ከውሐይ። ኣታ እግዚኣብሔር ከውሒ እዩ። ኢዮብ እንታይ ድዩ ዝብል ዘሎ መሲልኩም? ኣብቲ መጽሓፍ ኢዮብ ዘንበብናዮ፣ ኣብ ውሽጢ ኣኻውሕሲ ነዃል እንታይ ይገብር? ይነድል። ኣብኡ ዓይኑ እንታይ ትርኢ? ክቡር ዘበለ ነገር ትርኢ። እዘን ድኹማት ፍጥረት እኮ ብጣዕሚ ድኹማት እኮ እየን። ጊሐ ኣብቲ ስእሊ ኸድኩም እሞ ጎጉል እሞ ረኣይወን፣ ኣዝየን ኣዝየን ድኹማት። ኣባይተን ግን ኣበይ ይሰርሓ? ኣብ ከውሒ። እቲ ብልህ ሰብኣይ እሞ ረኣይዎ። I don't know that much calculation ነይርዎ ድዩ ነበሮን ኣይፈልጥን እየ። ነገር ግን ብልህ ምዃኑ መጽሓፍ ቅዱስ ኣነጺሩ ነጊርና። ቤቱ ኣበይ ሰሪሑ? ኣብ ከውሒ። እዚ ከውሒ እዚ መን ይኸውን ኣሎ? እግዚኣብሔር። እስከ ክቕጽል ደሓን ኣብኡ ካልእ ከንብበልኩም ጥቕሲ። መዝሙር 62 ዳዊት ወሲኹ ከምዚ ኢሉ፣ 62 ካብ 6 ክሳብ 7፣ ከውሐይን ምድሓነይን እምባይን ንሱ ጥራሕ እዩ። በቃ ከውሐይን እምባይን ምድሓነይ ኢኻ ኢልዎ ንእግዚኣብሔር። ንሱ እዩ። ረኣይዎ፣ ንስኻ ኢኻ። ትርእይዎ ዘለኹም? ክልቲኡ ዘሰይም ቃል እንድዩ። ከመይ እዩ ተረዲእዎ ነይሩ ኣይፈልጥን እየ። ዳዊት እዩ ከምኡ ዝብል ዘሎ። ሙሴ ኣብ ጸሎቱ ክጽሊ ከሎ ከምዚ ኢሉ ጸልዩ ኣሎ። መዝሙር 92:15፣ እግዚኣብሔር ጻድቕ ምዃኑ ምእንቲ ኸውርዩስ እግዚኣብሔር ከውሐይ እዩ ኢሉ። መን እዩ ከምኡ ዝብል ዘሎ? ሙሴ፣ እቲ ናይ ኣምላኽ። ወሲኹ ሙሴ ከምዚ ኢሉ ኣብ 94፣ ኣብኡ 94:22፣ እግዚኣብሔር ግና በሪኽ መጸግዕየይ፣ ኣምላኸይ ድማ ከውሒ መዕቆብየይ እዩ ኢሉ። ካብዚ ኣብ ላዕሊ ዘለዉ ጥቕስታት እንመሃሮ እግዚኣብሔርስ እንታይ ምዃኑ እዩ? ከውሒ ምዃኑ፣ ከውሒ ምዃኑ። ሕጂ ኣብ ሓድሽ ኪዳን ምስ ከድና፣ እንታይ ናይ ብሉይ ኪዳን ጥራሕ ዘምጽእ ኣይትበሉ። ኣብ ሓድሽ ኪዳን ኩልና ንፈልጦ ጥቕሲ ኣብ ቀዳማይ ቆሮንጦስ 14 ምስ ከድና ከምዚ ዝብል ቃል ንረክብ። ከምዚ እዩ ዝብል፣ ኩላቶም እውን እቲ ሓደ እንታይ መንፈሳዊ መስተ ሰተዩ፣ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ፣ እቲ ከውሒ እቲ መን ኢልዎ? የሱስ ጎይታ እዩ። ዋይ ክጥዕም እዚ ቃል። እቲ ከውሒ እትስ መን ኢልዎ? ክርስቶስ ኢልዎ። ከውሐይ፣ ከውሐይ፣ ከውሐይ እናበሉ መጺኦም እዞም ናይ ኣምላኽ ሰባት። እቲ ከውሒ መን ኢልዎ? ክርስቶስ እዩ ኢሉ ዕጽው ኣቢለልና ማለት እዩ። ስለዚ ብመሰረት እዚ ኣብ ላዕሊ ክንሪኦ ዝጸናሕና ፕሩፍ ወይ ከዓ ናይ መጽሓፍ ቅዱስ ሓቅነት፣ እቲ ከውሒ ክርስቶስ እዩ። እቲ መሰረት ክርስቶስ እዩ። እቲ ፋውንዴሽን ክርስቶስ እዩ። ክርስቶስ እዩ። ምስጢር ዓወት እታ ቀዳመይቲ ቤተ ክርስቲያን፣ እታ ቀዳመይቲ ኣብ ዘመን ሃዋርያት ዝነበረት ቤተ ክርስቲያን ማለት ምስጢር ፍቕሮም፣ ምስጢር ሓድነቶም፣ ምስጢር ሕብረቶም፣ ምስጢር ምቅብባሎም ሓደ ነገር ነይሩ። ሓደ ነገር ነይሩ። ነዚ ዝነግረና ቃል ወንጌል ማቴዎስ 16 እንድሕር ኬድና ንፈልጦ ጥቕሲ እዩ። 16:18 ከም ዝብል ቃል ኣሎ። ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ኣብዛ ከውሒ እዚኣ እንታይ ክገብራ እየ? ዋው! እታ ቀዳመይቲ ኣብ ሃዋርያት ዝነበረት ማሕበር ኣብ ከውሒ ዝተሰረተት ማሕበር እያ ዝነበረት። ኣበይ ዝተሰረተት? ኣብ ከውሒ። እቲ ከውሒ ኸኣ መን እዩ? ክርስቶስ እዩ። መሰረታ ኣብቲ ከውሒ ስለ ዝነበረት እያ ጥዕና ዘለዎ ህይወት ትነብር ዝነበረት። ስለዚኣ ኸኣ ኣብ ልዕሊ ኩሉ እንታይ ትገብር ዝነበረት? ትገዝእ ዝነበረት ገዛኢት ቤተ ክርስቲያን እያ ነይራ። እትገዝእ ማሕበር እያ ነይራ። ዋይ፣ እቲ ምስጢር ሓደን ሓደን እዩ። ኣበይ ስለ ዝተሰረተት? ኣብቲ ከውሒ። ኣብቲ ከውሒ። እምበኣር እቲ መሰረት ክርስቶስ እዩ። ኣብኡ ዝተሰረተ ዝኾነ ይኹን ዘነቓንቆ ዋላ ሓደ የለን። ዋላ ሓደ እዩ ዘየነቓንቆ። ድሌቱ ይኹን ነገራት ኣበይ ስለ ዝተሰረተ? ኣብ ክርስቶስ፣ ኣብቲ ከውሒ። ሎሚ ኣምላኽ ክፍውሶ ዝደሊ ዘሎ ስጋና ወይ ከዓ ኣገልግሎትና ኣይኮነን። ከምኡ ኣይኮነን። ተሪሩ ድዩ እቲ ቃል? ክቕጽል እየ። ሎሚ ኣምላኽ ክፍውሶ ዝደሊ ዘሎ ስጋና ኣይኮነን፣ ወይ ከዓ ኣገልግሎትና ኣይኮነን። እግዚኣብሔር ክፍውሶ ደልዩ ዘሎ መሰረትና እዩ። እቲ ሕማም ኣብ መሰረት እዩ ረኺብዎ ዘሎ። እቲ ሕማም ኣብቲ ሱር እዩ ዘሎ። እቲ ሕማም ኣብቲ ምንጪ እዩ ዘሎ። መሰረት ተዘይጥዕዩ ዝገበርካ ግበር፣ ከም ዝኣተኻዮ ትወፅእ። መሰረት እንተጥዕዩ ግና ምድሪ ክትግልብጥ ትጅምር። ስለዚ ኣምላኽ ክፍውሶ ደልዩ ዘሎ ሎሚ መሰረትና እዩ። እግዚኣብሔር መሰረተይ ፈውሶ ክንብል እግዚኣብሔር ይደልየና ኣሎ። እግዚኣብሔር ነዚ እዩ ዝደሊ ዘሎ። እቲ ዝበዝሐ ሕማምና እንብሎ ኣብ መሰረትና እዩ ዘሎ። ኣብ መሰረትና፣ ኣብ መሰረትና። መሰረቱ ዝጠዓየ ህዝቢ እንተተኣኪቡ፣ ኣስተውዕሉለይ እቲ ሓሳብ። መሰረቱ ዝጠዓየ ህዝቢ እንተተኣኪቡ፣ መሰረታ ዝጠዓየት ማሕበር ይሃንጽ። መሰረቱ ዝጠዓየ እንታይ? ምእመን እንተተኣኪቡ፣ መሰረታ ዝጠዓየት ማሕበር እያ እትህነጽ። ሎሚ ግን ከም ደቂ ዛግራ ይብልዎ ፋሕ ጭንግራሕ ኮይንና ኣለና። ዋይ? መሰረት ኣይጠዓየን። መሰረትና እዩ ዘይጠዓየ ዘሎ። መሰረት እንተ ዘይተፈዊሱ ኣሕዋተይ፣ ጉያና፣ ምዝማርና፣ ምግልጋልና፣ ምዝላልና፣ ብዙሕ መደባት ምድላውና፣ እዝን ካልእን ንመሰረትና ክፍውሶ ኣይክእልን፣ ኣይክእልን፣ ኣይክእልን። ፈጺሙ እዩ ክፍውሶ ዘይክእል። ስለዚ መሰረትና ኣብቲ ከውሒ ዝኾነ ክርስቶስ እዩ ክስረት ዘለዎ። መሰረትና ኣብቲ ከውሒ እንተ ዘይተሰሪቱ ወላ ሓንቲ ክንገብር ኣይንኽእልን ኢና። ካብቲ እንሃንጾ እነፍርሶ ክበዝሕ እዩ። ቤት ብምንታይ ትጅምር ኢለኩም? ላዕሊ። ስለ ዝረኣኹ እየ። ስለ ዝረኣኹ፣ ብዙሕ ግዜ ብሰራዊት ስለ ዝነበርኩ። ስለዚ መሰረትና ኣብቲ ከውሒ ዝኾነ ክርስቶስ እዩ ክስረት ዘለዎ። መሰረትና እውን እንድሕር ተሰሪቱ ፈውሲ በይ ኣሎ መሲልኩም? ኣብኡ። ጥዕና በይ ኣሎ? ኣብኡ። ጽባቐ በይ ኣሎ? ኣብኡ። በረኸት ኣበይ ኣሎ? ኣብኡ። ኮታ ብምሉኡ ኣበይ ኣሎ? ኣብኡ። ኣብኡ ኣሎ። ገለ ነገር ንእግረ መገደይ ክብለኩም፣ ሆፕፉሊ ትፈልጡ። ምልክት መሰረቱ ዘይጠዓየ ሰብ ገለ ከርእየኩም። መሰረቱ ዘይጠዓየ ሰብ ኣብ ቤተ ክርስቲያን ረበሻ ዝፈቱ ሰብ እዩ። መሰረቱ ዘይጠዓየ ሰብ መጉረምረሚ ሰብ እዩ። መሰረቱ ዘይጠዓየ ሰብ ንዓይ ጥራሕ ይጥዓመኒ ዝብል ሰብ እዩ። ሰልፊሽ ሰብ እዩ። መሰረቱ ዘይጠዓየ ሰብ ኣነ ይፈልጥ፣ ኣነ ዓቕሚ ኣለኒ ዝብል ጥራሕ እዩ። መሰረቱ ዘይጠዓየ ሰብ ናተይ ሓሳብ ጥራይ ተዘይኮይኑ ዝብል ሰብ እዩ። ናተይ ጥራሕ፣ ኣነ ዝበልክዋ ጥራሕ እዩ ዝብል። ካልእ ክብል ኣይስማዕን። መሰረቱ ዘይጠዓየ ሰብ ምስ ዝመፀ ውሕጅ ዝድፋእ ሰብ እዩ። መሰረቱ ዘይጠዓየ ሰብ ዘመኑ ዘይፈልጥ ሰብ እዩ። እወ፣ መሰረቱ ዘይጠዓየ ሰብ ወለዶ ወይ ከዓ ትውልዲ ክሃንፅ ፈጺሙ ኣይክእልን እዩ፣ ኣይክእልን እዩ። መሰረቱ ዘይጠዓየ ሰብ መሰረት ብዙሓት ከጥዒ ኣይክእልን እዩ፣ ኣይክእልን እዩ፣ ኣይክእልን ፈጺሙ። እስኪ ናብ ኢሳያስ ክወስደኩም፣ ነዞም ትጽሕፉ ዘለኹም ብፍላይ። ኢሳያስ 58:12 ከምዚ ኢሉ፣ ደቅኻ ነቲ ቀደም ዝዓነወ ክነጥቁ እዮም፣ ንመሰረት ብዙሓት እንታይ፣ እንታይ? ወለዶ፣ ወለዶ። መሰረቱ ዝጠዓየ ሰብ ጥራሕ እዩ መሰረት ትውልዲ ዘጥዒ። ሎሚ ኣምላኽ መሰረትና ተፈዊሱ መሰረት ጀነሬሽን ክንፍውስ ይደሊ ኣሎ። ነዚ እግዚኣብሔር ደው ኣቢልና ዘሎ። መሰረትና ክሳዕ ዘይጠዓየ ግን we are wasting our time። ዋላ ሓንቲ የብሉን። ሎሚ ኣምላኽ ክፍውሶ ዝደሊ ዘሎ ሓወይ ሓፍተይ መሰረትካ እዩ። መሰረት እንተጥዕዩ ጀነሬሽን ክፈሪ እዩ። መሰረትና እንተዘይጥዕዩ ግን we gonna lose it generation። ስለዚ እያ ቤተ ክርስቲያን ኣበይ ክትስረት ዘለዋ? ኣብ ክርስቶስ፣ ኣብ ክርስቶስ። እስኪ ነቲ ምሳኹም ዘሎ እግዚኣብሔር ንመሰረት ብዙሓት እተቑም ይግበርካ እስኪ በሉለይ። ኣሕዋቴ፣ ብዙሕ ዓመታት ኣብ ክርስትና ስለ ዘቑጸርና ወይ ስለ ዝገበርና ጥዑይ መሰረት ኣለና ማለት ኣይኮነን፣ ኣይኮነን። ከምኡ እውን ብዙሕ ዓመታት ኣብ ዝተፈላለየ ጽፍሒ ኣገልግሎት ወይ መሪሕነት ስለ ዝዓየና ጥዑይ መሰረት ኣለና ማለት ኣይኮነን፣ ኣይኮነን፣ ኣይኮነን። እግዚኣብሔር ግና መሰረትና ጥዕዩ መሰረት ብዙሓት ከነጥዒ ይደሊ ኣሎ። ምስዚ ትሰማምዑ ዶ? እግዚኣብሔር መሰረትና ፈዊሱ፣ መሰረትና ኣጥዕዩ፣ መሰረት ብዙሓት ከነጥዒ ንዓና ደው ኣቢልና ኣሎ እግዚኣብሔር። ካልእ ሰብ ኣይትጸበዩ። እንተ ኣቢና ከም ቂሮስ ከምጽእ ይኽእል እዩ እግዚኣብሔር። ነገር ግን ኣምላኽ ዝጽበዮ ዘሎ ህዝቢ ንሕና፣ ንሕና፣ ኣነን ንስኻትኩምን። ናብ ካልእ ኣይትኺዱ፣ ናብ ካልእ ኣይትኺዱ። ኣምላኽ መሰረትና ይፈውስ። ኣሜን ዶ? መሰረቱ ዝጠዓየ ሰብ ፍረ ዘለዎ ህይወት እዩ ዝነብር። ሰብ ፍረ ዘለዎ ህይወት ክነብር እንድሕር ጀሚሩ ኸዓ ፍረ ዘለዎ ኣገልግሎት እዩ ዘገልግል። ትኣምኑ ዶ በዚ? ሰብ ፍረ ዘለዎ ህይወት ስለ ዘይነብር እዩ ፍረ ዘለዎ ኣገልግሎት ከገልግል ዘይረአ ዘሎ። ኣብ መጽሓፍ ቅዱስና ብዛዕባ ከምዚ ዓይነት ክዛረብ ከሎ፣ ብፍላይ መዝሙር ኩልና ንፈልጦ ምዕራፍ 1 ጥቕሲ 1 ክሳብ 3 እንታይ ይብለና መሲልኩም? ኣብዚ ጽሒፈ ስለ ዘለኹ ካብዚ ከንብበልኩም። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ግን እንታይ ዝገብር ኢልዎ? ዝፍሳህ፣ ነቲ ሕጉ ኸኣ ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ከምታ ኣብ ጥቓ፣ ዋይ፣ መሰረቱ እትህብ፣ ሕራይ፣ ከንብባ ካብዚ። Thank you። ከንብባ። ብሕጊ እግዚኣብሔር ዳ ዝፍሳህ፣ ነቲ ሕጉ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ከምታ ፍሪኣ በብግዚኡ እንታይ ትገብር? እትህብ። ቆጽላ ኸኣ እንታይ ዘይገብር? ዘይረግፍ። እንታይ ስለ ዝኾነት? ሱራ ኣበይ ስለ ዘሎ? ናበይ ስለ ዝወስድ? ካብቲ ማይ ስለ ትስሕብ። ካብኡ እኮ እያ ትስሕብ ዘላ። እቲ ጥዕና እታ ገረብሲ ኣበይ ዘሎ? ኣብ ሱራ። ኣብ ሱራ እዩ ዘሎ። ሎሚ ኣምላኽ ሱርና ክፍውስ እዩ ዝደሊ ዘሎ። እሱ እየ ዝዛረበሉ ዘለኹ። ኤርምያስ እንዶ ንኺድ። ኤርምያስ፣ ኤርምያስ ዝፈትዎ ናይ ኣምላኽ ሰብ። ሓንቲ መዓልቲ ምስኡ ውዒለ ነይረ ተዝኸውን እየ ዝብል። ሓንቲ መዓልቲ። ብዛዕባ ኤርምያስ ስለ ትዛረብ እዛ መጽሓፍ። ኤርምያስ 17 ከምዚ ኢሉ ኣሎ። ኣልጢፈ ከንብበልኩም እየ። 17 ካብ ጥቕሲ 7። ኣብ እግዚኣብሔር ዝውከል፣ ትጽቢቱ ኸኣ ኣብ እግዚኣብሔር ዝገብር ሰብ ብሩኽ እዩ ምስ በለ፣ 8፣ ንሱ ከምታ ኣብ ጥቓ ማይ እተተኽለት ሱራ፣ እዚኣ ደለያ። ሱራ እንታይ ዝገበረ? ዋው! ሱር። ትሪእዎ ዘለኹም? መሰረት፣ ምንጪ። እስከ ካልእ ጥቕሲ ክወስደኩም ድሓን። ካልእ ኢሳያስ 37። ኢሳያስ 37፣ 32። እዚ ታሪኽ እዚ ብዛዕባ ደቂ እስራኤል እዩ ዝዛረብ። እቲ ካብ ቤት ይሁዳ ዝደሓነ ተረፍ ድማ ከም ብሓድሽ እንታይ ክገብር እዩ? ንታሕቲ ሱር ክሰድድ፣ ኣብ ላዕሊ ኸኣ እንታይ ክገብር ኢልዎ? ክፈሪ እዩ። ክፈሪ። ናበይ ሱር ዝሰድድ መጀመርያ? ንታሕቲ። ብዛዕባ ታሪኽ ደቂ እስራኤል እዩ። እቲ ታሪኽ፣ እቲ ትንቢት እውን ተፈጺሙ እዩ። ግን እቲ ቃል ከም ዘለዎ ሎሚ ክንሪኦ ከለና ከማይ እያ ትብል ዘላ እታ ቃል። ናብ ታሕቲ ሱር ክሰድድ እዩ፣ ኣብ ላዕሊ ኸኣ ፍረ ክፈሪ እዩ። ጎይታና የሱስ ክርስቶስ እውን ኣብ ዮሃንስ 15 ዘሎ ጥቕሲ ኩልና ንፈልጦ እዩ። እዚ ኩሉ ከንብበልኩም ኣይክእልን እየ፣ ግን ገለ ቁንጭል ኣቢለ ከንብበልኩም። ኣብቲ ጉንዲ ዝጸንዐ ጨንፈር ፍረ ከም ዝፈሪ እዩ ዝነግረና። ግን ጥቕሲ 4 ከምዚ ኢሉ ኣሎ፣ ቆሪጸ ከንብባ። ጨንፈር ኣብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይኮነሉ። ኣንተ ወይ እንታይ ኢልና? እቲ ከውሒ መን እዩ ኢልናዮ? ክርስቶስ እዩ። ኣብዚኣ ኸኣ እቲ ናይ ሓቂ ጉንዲ መን እዩ ይብል ኣሎ? ኣነ እየ ኢልዎም ኣሎ ቀዲሙ ኣብቲ ጽሑፍ። ሕጂ እቲ ጨንፈር ኣበይ ተዘይጸንዐ እዩ ዝብል ዘሎ? ኣብቲ ከውሒ። ስለዚ ፍረ ክፈሪ ኣይኮነሉን እዩ ይብል ኣሎ ማለት እዩ። ስለዚ መሰረቱ ዝጠዓየ ሰብ ፍረ ዘለዎ ህይወት ይነብር። ፍረ ዘለዎ ህይወት ዝነብር ከኣ ፍረ ዘለዎ ኣገልግሎት እዩ ዘገልግል። ስለዚ ኣሕዋተየ፣ ንሓሳበይ መዛዘሚ እንዳገበርኩሉ ክኸይድ፣ ሓጺር ዘረባ ኢለ ብዙሕ ተዛሪበ ከማን። ኢሳያስ 28፣ ኢሳያስ 28:16 ከም ዝብል ቃል ኣሎ። ኣንተ ወይ ኣንቢበልኩም ነይረ ንእሽትለይ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል ዝመሰረቱ ክቡር እምኒ ኩርናዕ ኣንብር ኣለኹ፣ ብኡ ዝኣምን። ተወዲኣ። ኢሳያስ 58:12፣ ዓንተ ወይ ዘንበብክዋ እዚኣ እያ። ኢሳያስ 58:12፣ ደቅኻ ነቲ ቀደም ዝዓነወ ክነጥቁ እዮም ምስ በለ፣ ትሕት ኢሉ እንታይ ኢሉ ሽዑ መሲልኩም? ንመሰረት ብዙሓት ወለዶ፣ ወለዶ። ኣንተ ወይ እንታይ ኢለኩም? ንመሰረት ብዙሓት ወለዶ እተቑሙ ይግበርኩም እግዚኣብሔር ኢለ። ትሪእዎ ዘለኹም እቲ ቃል? ኣምላኽ ወለዶ እዩ ዝሓስብ ዘሎ፣ ጀነሬሽን እዩ ዝሓስብ ዘሎ። ዘን እተፍርዮ ጀነሬሽን ተዘየለ ሉዝ ጌርካ። ካብ ኖርዝ ኣሜሪካ ስለ ዝመጻኹ ብዙሕ ዝፈልጦ ነገር ኣለኒ። ጀነሬሽን እዮም ሉዝ ገይሮም። ምኽንያቱ ኣብቲ ሓቀኛ ዝኾነ ከውሒ ክርስቶስ ንመሰረቶም ኣይገበርዎን። ንሱ ጥራሕ ከይኣክል ንሶም ስለ ዘይተሰረቱ መሰረት ጀነሬሽን እንታይ ክገብሩ ኣይከኣሉን፣ ከፍርዩ ኣይከኣሉን። ኣብያተ ክርስቲያኖም መሳጊድ ይልወጥ ኣሎ። መሳጊድ ፕሩፍ ስለ ዘለኒ እየ፣ ስለ ዝፈልጥ እየ ዛረብ ዘለኹ። ስለዚ ኣምላኽ ዝደልየና ዘሎ መሰረትና ጥዩ መሰረት ትውልዲ እንታይ ክንገብር፣ ክንፍውስ፣ መሰረት ከነቑም እዩ እግዚኣብሔር ዝደሊ ዘሎ። ስለዚ ኣሕዋቴ እዚ ነገር እዚ ከም ጾር ክትሕዝዎ ሎሚ ይደሊ ኣለኹ። መሰረት እንታይ ምግባር እየ ዝብል ዘለኹ? ምፍታሽ፣ ምፍታሽ። ቀዳማይ ጢሞቴዎስ ክወስደኩም። ቀዳማይ ጢሞቴዎስ 6:19፣ ናይ ሓቂ ህይወት ምእንቲ ክረኽቡስ ነቲ ዝመጽእ ዘሎ ግዜ ጽቡቕ እንታይ መሰረት ንርእሶም እንታይ ክገብሩ፣ ክእክቡ። ትሪእዎ ዘለኹም እቲ ቃል? መሰረት እንታይ ክገብሩ? የሱስ ጎይታ እዩ። እምበኣረይ ነቲ ዓንተወይ ኣቐዲመ ኣልዒለዮ ዝነበርኩ ሕቶ ደጊመ ክሓተኩም። ንሕና ኸ ሎሚ ከም ኣመንቲ፣ ከም ኣገልገልቲ መሰረትና ኣበይ ዝተሰረተ እዩ? ኣበይ ዝተሰረተ እዩ? ናይ ብሓቂ ኣብቲ ከውሒ ዝኾነ ክርስቶስ ዝተሰረተ ህይወት፣ ዝተሰረተ ናብራ፣ ዝተሰረተ ሓዳር፣ ዝተሰረተ ኣገልግሎት ዶ ወይስ ነጥቢ ነጥቢ ገይረ ክገድፎ? መሰረትና ምፍታሽ ከድልየና እዩ እሞ ሎሚ ንመሰረትና ንፈትሾ። መሰረትና ንፈትሽ። መሰረትና እንተፈትሽና ጥራሕ እዩ እቲ ፈውሲ ክመጽእ ዝኽእል። ብሓቂ ኣብቲ ከውሒ ዝኾነ ክርስቶስ ዝተሰረተ ህይወት፣ ናብራ፣ ሓዳር፣ ኣገልግሎት ዶ ወይስ ኣብ ነገርናን ጉዳይናን ኣብ ነገራትን ኩነታትን ዝተሰረተ ህይወትን ኣገልግሎትን ናብራን ሓዳርን እዩ ዘለና? ኣበይ ዝተሰረተ እዩ ዘለና? እቲ ጽኑዕ መሰረት መን እዩ? ክርስቶስ እዩ። ከውሕና መን እዩ? ክርስቶስ እዩ። መሰረትና ድማ ኣብ ክርስቶስ ዝጸንዐ ክኸውን ኣለዎ። ኩሉ ብሩህ ድዩ እቲ ሓሳብ? እግዚኣብሔር ኣብዚሑ ይባርኩም። ንጸሊ እስኪ በዛ ሓሳብ። ሓጺር ግዜ ንጸሊ። ኣይሕዘኩምን እየ ግዜ። እስከ ሎሚ ንንገሮ ንእግዚኣብሔር። መሰረተይ እስኪ ንበሎ። መጀመርያ መሰረት ምፍታሽ እዩ ዘድሊ። ኣብ መሰረት ሕማም ተሎ ኣብቲ ላዕሊ ክጥዒ ይክእልን እዩ። ኣምላኽ ክፍውሶ ዝደሊ ዘሎ መሰረትና እዩ። ኣምላኽ ከጥዕዮ ዝደሊ ዘሎ መሰረትና እዩ። እቲ ሱር እዩ፣ እቲ ምንጪ እዩ። ስለዚ እስከ ሎሚ መሰረተይ ተፈዊሱ መሰረት ጀነሬሽን ከጥዒ ምእንቲ እግዚኣብሔር እስኪ ንበሎ። ሎሚ በዚ ነገር እዚ ንጸሊ። ኣምላኽ ይኽእል እዩ ኣሕዋተይ። እዛ ኢሳያስ ዘንበብናያ ቃል ንሳ እያ፣ ካልእ ዋላ ሓንቲ የብላን። ንመሰረት ብዙሓት ወለዶ ከተቐውም ኢኻ። ኣምላኽ እዚ እዩ ዝርኢ ዘሎ፣ ኣንዊሑ እዩ ዝርኢ ዘሎ እግዚኣብሔር። ከምቲ ጸዓዱ ዝብልዎ ሾርት ተርም ሎንግ ተርም ዝብልዎ፣ እግዚኣብሔር ናይ ነዊሕ ፕላኑ ጀነሬሽን እዩ፣ ካልእ ኣይኮነን። መሰረትና ካይጠዓየ ግና መሰረት ትውልዲ ከነጥዒ ኣይንኽእልን ኢና። ስለዚ ሎሚ ኣምላኽ በዚ ነገር እዚ እስከ ክፍውሰና ንጸሊ። መሰረተይ እግዚኣብሔር ኣጥዕዮ እስኪ ንበሎ። መሰረተይ ጥዕዩ መሰረት ትውልዲ ምጥዓይ ክኽእል እግዚኣብሔር እስከ ንበሎ። ኣቦ፣ በዚ ነገር እዚ ትኽእል ኢኻ እግዚኣብሔር። መሰረትና እግዚኣብሔር። ኣሕዋቴ፣ ሰይጣን ዘገድሶ መሰረትና እዩ። እግዚኣብሔር ከዓ ጉዳዩ ምስ መሰረትና እዩ። እስከ ሎሚ መሰረተይ ንበሎ። ኣምላኽ እዚ እዩ ዝደልየና ዘሎ። መሰረትና እንተጥዕዩ መሰረት ብዙሕ ነገር ከነጥዒ ክንጅምር ኢና። እግዚኣብሔር ብርኽ የብልኩም። እሺ፣ ክብሪ ንኣምላኽ ይኹን። እስኪ ተሲእና ክንጽሊ ኢና። እግዚኣብሔር ይመስገን። የስ፣ ኣዝዩ ደስ ዝብል ቃል ክንርኢ ጸኒሕና። መሰረታዊ ዝኾነ ነገር፣ ምናልባት ፈሊጡ ሓሲቡ ኣይመጸን ይኸውን፣ ግን ኣምላኽ ይመስገን። እቲ ኣብ ኢሳያስ 58 ዘንቦ ነበረ ከዓ ናይዚ ቤተክርስትያን መሪሕ ጥቕሲ ማለት እዩ። ኣምላኽ ይመስገን። ኣሜን። ንመሰረት ብዙሕ ወለዶ ከዓ ከተቕውም ኢኻ ኢሉ ኣምላኽ ይመስገን። ኣሜን። እስኪ እግዚኣብሔር ይመስገን። ብዛዕባ እዚ ነገር እዚ ክንሓስብ ደጊመ ኣምላኽ ይመስገን። ኣብ ካልኣይ ጢሞቴዎስ ምዕራፍ 2:19፣ እቲ ጽኑዕ መሰረት ኣምላኽ ግና ቆይሙ ኣሎ ኢሉ ኣምላኽ ይመስገን። ኣሜን። ናይ እግዚኣብሔር መሰረት ኩሉ ግዜ ዝቆመ እዩ። ናይ እግዚኣብሔር መሰረት ኩሉ ግዜ ተኾይኑ እዩ ጸኒዑ እዩ ዝቐውም። መሰረታት እንድሕር ተነቓኒቑ፣ ስታንዳርድስ እንድሕር ጠፊኡ፣ ጻድቕ ዝገብሮ ነገር ስለ ዘየለ፣ ናይ እግዚኣብሔር መሰረት ኩሉ ግዜ ጸኒዑ ኣሎ እዩ ዝብለና ኣምላኽ ይመስገን። እዚ ማሕተም እዚ እውን ኣለዎ። እግዚኣብሔር ነቶም ናቱ ዘበሉ ይፈልጦም እዩ። ኣሜን። ሃሌሉያ። ሎማዓንቲ ምስ እግዚኣብሔር ኣለኹ ዶ? የስ፣ ኣብ እምነት ተለኹም ርእስኹም ፈትኑ፣ ርእስኹም መርምሩ እዩ ዝብለና ናይ እግዚኣብሔር ቃል። የስ፣ ብእምነት እንተሊኹም ክርስቶስ ኣባኻትኩም ብርቱዕ ድዩ ይብለና ኣምላኽ ይመስገን። ኣብ ክርስቶስ ደልዲልኩም ቆይምኩም ኣለኹም ዶ? እዚ ማሕተም እዚ ኣለዎ። እግዚኣብሔር ነቶም ናቱ ዘበሉ ይፈልጦም እዩ ምስ በለ፣ ስም እግዚኣብሔር ዝጽውዕ ዘበለ ኩሉ ከዓ ካብ ዓመፃ ይርሓቕ ይብለና ኣምላኽ። ሕላገት ኣለዎ። ኣብ መሰረት ዝቆመ ሰብ ሕላገት ኣለዎ፣ ምልክት ኣለዎ፣ ኣሰር ኣለዎ። ኣምላኽ ይመስገን። ሃሌሉያ። ኣብትን ኣብትን ጣሕመሽ ኣይብልን እዩ። ኣሜን። ካብ ዓመፃ ይርሕቕ እዩ። ቅዱስ ህይወት ይነብር እዩ። ዝሰግር፣ ዝሓልፍ፣ ዝንጸባረቕ ነገር ኣለዎ። ኣምላኽ ይመስገን። ሃሌሉያ። እስኪ ንርእስና ክንሓትት ኢና። ኣምላኽ ይመስገን። የስ፣ ኣብ ክርስቶስ ኣሎና። እዚ ተዘይኮኑሲ መኸታ ዘይተጽንዑ ኢኹም ኢሉ። እዚ ተዘይኮይኑ መኸታ ኣብ ክርስቶስ ዘየለ፣ ኣብ ክርስቶስ ዘይተሰረተ፣ ኣብ ክርስቶስ ዘይጸንዐ መኸታ ኣየጽንዕን እዩ። የስ፣ ናይ ዘለኣለም ከውሒ የሱስ ወዲ ህያው ኣምላኽ። ማሕበረይ ኣብዚ ከውሒ እዚ ክስርታ ኢለ ኣምላኽ ይመስገን። ዝተነጽፈ ከውሒ ዘይነቓነቕ፣ ሼክ ዘይገብር። ኣሜን። የስ፣ ምንም ዘይነቕንቆ። ዘመናት ይመፁ፣ ዘመናት ይቕየሩ፣ ነገስታት ይመፁ፣ ነገስታት ይሰዓሩ። ንሱ ግን ኣብ ዝፋኑ ዘሎ ህያው ኢየሱስ ወዲ ህያው ኣምላኽ ንሱ እዩ መሰረትና። ኣሜን። ንማሕበረይ ኣብዚ ከውሒ እዚ ክሃንፃ ኢለ ኣምላኽ ይመስገን። ኣሜን። ከምኡ እንተኾይኑ ደገታት ሲኦል ከዓ እንታይ ይገብሯን እዮም? ኣይሕይልዋን እዮም ኢሉ። የስ፣ ናይ ዘመንና ነገር ኣነቓኒቋ ዘሎ ቤተ ክርስቲያን ኣብ ክርስቶስ ስለ ዘይተሰረተት ጥራይ እዩ። ሞደርኒዝም፣ ዘመናውነት፣ ግዜ የምፅኦ፣ ፋሽን፣ ምዕቡል ዝመስል ሓሳብ ግናኸ ውዱቕ ሕሱር ክትገብሮ ጥራይ ዘይኮንካስ ኣብኡ ኣብቲ ዝገብሮ እውን እንታይ ስለ ዝገበሩ እዩ? ስለ ሰመሩ። ንዕኦም እውን እንታይ ሞቲቬት ስለ ዝገበሩ፣ ኣፕሩቫል ስለ ዝሃብዎም ይብለና ናይ እግዚኣብሔር ቃል። የስ፣ ሎማዓንቲ ምምላስ ይኹነልና። ኣሜን፣ ሃሌሉያ። ኢየሱስ ጎይታ እዩ። ናይ ዘለኣለም ከውሒ እዩ ንሱ። የስ፣ ካብቲ ዝስዕቦም ነበረ ከውሒ ኸዓ ሰትዮም እዮም። ንሱ ኸዓ ክርስቶስ እዩ። ጽሑፍ እዩ። ኣምላኽ ይመስገን። ናይ ክርስቶስ ማራን ህይወትን ዝጠዓመ ሰብ ካብ ዓመፃ ይርሕቕ እዩ። ኣሜን። የስ፣ እስኪ እግዚኣብሔር ይመስገን ክንዝምር ኢና። ኣምላኽ ይመስገን። ገሊኦም ትብል መዝሙር ክንዝምር ኢና ብዛዕባ ክርስቶስ። ገሊኦም ኤርምያስ ዝብሉኻ፣ ገሊኦም የስ፣ ክርስቶስ ወዲ ህያው ኣምላኽ። እስኪ ኣምላኽ ይመስገን። እግረ መንገደይ ግን ሓደ ነገር ክሓትት፣ ምናልባት ኣብ ጽኑዕ ዝኾነ ክርስቶስ የሱስ ኣይተሰረትኩን። ህይወተይ ኣብ ምንታይ ኩነት ከም ዘላ፣ መንፈሳዊ ኩነት እየ ዝዛረብ ዘለኹ፣ ኣብ ምንታይ ኩነት ከም ዘላ ኣይፈለጥኩን። ሎማዓንቲ ግን ኣብቲ ህያው ዝኾነ እምኒ፣ ኣብቲ ናይ ዘለኣለም ከውሒ ኣብ ክርስቶስ የሱስ ክስረት እደሊ ኣለኹ ዝብል ተልዩ፣ ንምልክት ክንጽልየልኩም ኢና። ካልእ ኣይኮነን፣ ንምልክት ኣብ ዘለኹሞ ኢድኩም ክርኢ ደስ ምበለኒ። ምናልባት ኣብዚ ከውሒ እዚ ኣይተሰረትኩን ዝብል፣ ኣብዚ ከውሒ እዚ ክስረት እደሊ ኣለኹ፣ ንክርስቶስ ከም ዝግባእ ክፈልጦ እደሊ ኣለኹ ዝብል ሰብ እንድሕር ኣለና ኮይኑ መንጎና፣ ኣጆኹም፣ ካልእ ኣይኮነን፣ ክንጽሊ ኢና። ካልእ ኣይኮነን። እግዚኣብሔር ይመስገን። የስ፣ ሃሌሉያ። ኩላትና ኣብቲ መሰረት ደው ዝበልና ኢና። ኣምላኽ ይመስገን። ክብሪ ንኣምላኽ ይኹን። ከምኡ እንድሕር ኮይኑ፣ ኣሜን። ኣምላኽ ክብሪ ኩሉ ይውሰዶ። ሃሌሉያ። የስ። ገሊኦም ኤርምያስ ትበሉ፣ ገሊኦም ከም ነቢያት እዩ ትበልዎ፣ ገሊኦም ኤርምያስ ትበሉ፣ ገሊኦም ካብ ነቢያት እዩ ትበሉ። ንስኻ ግና ካብኦም ትብል ኢኻ። ብዙሕ ነገር ኣሎ ሕልፍ ዘብለካ፣ ስጋን ደምን መዓስ ይገልጸካ? ኣቦ ጥራሕ እዩ ዝገልጾ መንነትካ። ንስኻ ግና ካብኦም ትፍለ ኢኻ። ብዙሕ ነገር ኣሎ ሕልፍ ዘብለካ፣ ስጋን ደምን መዓስ ይገልጸካ? ኣቦ ጥራሕ እዩ ዝገልጾ መንነትካ። ገሊኦም ኤርምያስ ተበሉ፣ ገሊኦም ካብ ነቢያት እዩ ተበሉ። እወ ገሊኦም ኤርምያስ ተበሉ፣ ገሊኦም ካብ ነቢያት እዩ ተበሉ። ንስኻ ግና ካብኦም ትፍለ ኢኻ። ብዙሕ ነገር ኣሎ ሕልፍ ዘብለካ፣ ስጋን ደምን መዓስ ይገልጸካ? ኣቦ ጥራሕ እዩ ዝገልጾ መንነትካ። ሰባት ይመለሱ ኣይጠራገሩ፣ ቃላት ኣፎም ሓሳብ ልቦም እስከ ይቐይሩ። ከም ዝምለኽ ይፍለጡ ብሓቂ ብመንፈሱ። ከም ዝኾነ ንሱ። ሰባት ይመለሱ ኣይጠራጠሩ፣ ቃላት ኣፎም ሓሳብ ልቦም እስከ ይቐይሩ። ከም ዝምለኽ ይፍለጡ ብሓቂ ብመንፈሱ። ክርስቶስ ወዲ ህያው ኣምላኽ ከም ዝኾነ ንሱ። ሃሌሉያ፣ ኣሜን፣ ሃሌሉያ። ኢየሱስ ጎይታ እዩ። ኢየሱስ ክርስቶስ ወዲ ህያው ኣምላኽ እዩ። እቲ ዘድሓነና፣ ዝተበጀወና፣ ሓዲግ ሰማይ ሓዲግ ምድሪ ተንጠልጢሉ ናብኡ ዝሰሓበና ጎይታ ሽሙ ይባረኽ። እነሆ ኣነ ኸዓ ልዕል ምስ በልኩ ንኹሉ ናባይ ክስሕቦ እየ ዝበለ ጎይታ ሽሙ ይባረኽ። ኣሜን፣ ሃሌሉያ። ልዕል ብምባል ናብኡ ዝሰሓበና ጎይታ ሽሙ ይባረኽ። ሓድግ ሰማይ ሓድግ ምድሪ ክንጥልጠል ከሎ ኣብኡ ንዓና ዝወሰኸ ጎይታ ሽሙ ይባረኽ። ምስኡ እንድሕር ደኣ ሞይትና ናቱ ህይወት ተኻፈልቲ ክንከውን ኢና ሎሚ። ኣሜን። የስ፣ ሞትና ንሞቱ እንድሕር ደኣ መሲሉ፣ ብሞቱ እንድሕር ደኣ ሓቢርናዮ፣ ብህይወቱ ከዓ ክንሓብሮ ኢና። ኣሜን። ኣብ ህይወት ከዓ ኣዚና ብዙሕ ክንገዝእ ኢና። እቶም ትርፊ ጸጋን ውህበት ጽድቅን ዝተቐበሉ ከዓ ኣብ ህይወት ኣዝዮም ብዙሕ ክገዝኡ እዮም ይብለና ናይ እግዚኣብሔር ቃል። ኣሜን። ገዛኢ ወለዶ ኢኻ፣ ሰዓሪ ወለዶ ኢኻ። ኣብ ክርስቶስ እንድሕር ደኣ ጠቢቕካ እግዚኣብሔር ይመስገን። ጸጋ ኣብ ልዕሊ ጸጋ ኣብ ልዕሌኻ ስለ ዘሎ ናትካ ሓይሊ ናትካ ብቕዓት ዘይኮነስ ብብቕዓት እቲ ጸጋ ክትስዕር ኢኻ። የስ። ሃሌሉያ። ናይ ዘለኣለም ከውሒ፣ ህያው ከውሒ፣ ህያው እምኒ። ኣሜን። ሃሌሉያ። ቃል እግዚኣብሔር እኮ ክነግረና ከሎ ናይ ሮም ዝኣክል መንግስቲ፣ ንዘመናት ዝገዝአ መንግስቲ ማለት እዩ። ሓደ እምኒ፣ ሓደ ከውሒ ተፈንቂሉሲ፣ የስ፣ ከይዱ እንታይ ገበሮ? ዳዕመኾ ይብለና ኣምላኽ ይመስገን። እቲ እምኒ ግና ዓቢ ጎቦ ክሳብ ዝኸውን ንብዘላ ምድሪ መልኣ ይብለና ኣምላኽ ይመስገን። ክርስቶስ ወዲ ህያው ኣምላኽ፣ ንምድሪ ኩሉ ዝመልአ የሱስ ወዲ ህያው ኣምላኽ ዓቢ እዩ ንሱ። ናይ ዘለኣለም ከውሒ የሱስ ክርስቶስ ዓቢ እዩ። ሃሌሉያ። ክብሪ ንህበካ ኣለና እግዚኣብሔር ዓቢ። ተመስገን ንብለካ ኣለና ስለ ህያው ቃልካ። እግዚኣብሔር ኣቦ በዚ መዓልቲ እዚ ቃልካ ሒዝልና ዝመጸ ሓውና ኣገልጋሊ ኤፍሬም ንባርኾ ኣለና። የሱስ ክርስቶስ ስም ምስትውዓሉ ዘበለ ባርኽ እግዚኣብሔር ኣቦ። ሓይሉ ሓድስ፣ ጉልበት ወስኮ እግዚኣብሔር ኣቦ። እንሆ ኣብትን ኣብትን ጎዩ ንሓሳብካን ምኽርኻን መታን ክገልጽ ክኽእል እግዚኣብሔር ኣቦ መመልሽካ ኣዒንቱ ክተብርሃሉ ንጽሊ ኣለና። ደገ ቃልካ ይከፈተሉ፣ ምብራህ ቃልካ ይወሃቦ። እግዚኣብሔር በዚ መዓልቲ እዚ እንሆ ብዝተፈላለየ መንገዲ ኣብ ቅድሜኻ ዝቖሙ ዘገልገሉኻ እግዚኣብሔር ካብ ቤትካ ንባርኾም ኣሎና፣ ብሩኻት ይኹኑ። እኖ መድረኽ ይኹን ብድሕሪት ዘገልገሉ፣ ኣብ ሕፃናት ዘገልግሉ ዘለዉ እግዚኣብሔር ኣቦ ብሽም የሱስ ክርስቶስ ጸጋኻ ክረኽቦም እጽሊ ኣለኹ። መንፈስካ ክረኽቦም እጽሊ ኣለኹ። ብየሱስ ክርስቶስ ስም ኣብቲ ከውሒ ደልዲሎም ምቋም መታን ክኾነሎም ነንመዓልቲ ምሳኻ ምእሳር ክኾነሎም እጽሊ ኣለኹ። ብርሃኖም ይብራህ፣ ሕቖም ዕጡቕ ይኹን። እግዚኣብሔር ኣቦ ህዝቢ ኣምላኽ ባርኾ ኣለኹ። እታው ምውፅኡን ይባረኽ፣ ተግባር ኣእዳው ይባረኽ። ምእታውካን ምውፅኡን ብሞገስካ ይኹነሉ። ከም ቧልታ ብጸጋ ይከበብ። ብየማን ብጸጋም ክበቦም እግዚኣብሔር። ክፉእ ከይረኽቦም እግዚኣብሔር ቀቅድሚኦም ውፃእ። ሓይሎም ንስኻ ኹነ፣ ትምክሕቶም ንስኻ ኹነ፣ ሓበኖም ንስኻ ኹነ። ብዛዕባኻ እግዚኣብሔር ኣቦ ኣብ ዝኣትዎ ዝወፅዎ ካብ ምዝራብ ንድሕሪት ከይብሉ እግዚኣብሔር ኣቦ ልቦም ብትብዓት ይመላእ። ብክርስቶስ ኢየሱስ ስም ናይ ዘለኣለም ከውሒ ንስኻ በይንኻ ምዃንካ ንምእዋጅ እግዚኣብሔር ኣቦ ኣደልዲሎም ይርገጹ፣ ብርኽ ኢሎም ይውፅኡ። ብክርስቶስ ኢየሱስ ያው ሽም ካብ ቤትካ ባረኽክዎም። ስለ ኩሉ ሰናይካ ተመስገን። ስለ ዘይንገር ውህበትካ ክብሪ ንህበካ ኣሎና። ብጎይታናን መድሓኒናን ብኢየሱስ ክርስቶስ ያው ሽም ኣሜን። እግዚኣብሔር ይባረኩም። ብቅዱስ ምስዓም ሰላም ተባሂልና እንውዲ ኢና። እግዚኣብሔር ሰናይ እዩ።